Switzerland, Suzium, Turkey, USA, Uzbekistan, Uruguay, Ivory Coast. ሰላም ክቡራት ሰማዕትና መበል 23 ዋንጫ ዓለም 2026 ኣብ ሜክሲኮ ካናዳ ኣሜሪካ ዝካየድ ዘሎ ኩዕሶ እግሪ ዋንጫ ዓለም ፀብፀባቱ ሒዘልኩም መፅእ ኣለኹ ነዚ ናይ ሎምን ናይ ፅባሕን ትንተና ዘቕርበልኩም ኣነ ኣማን ኣብ ጃምቦ ቲቪ ናብ ትሕዝትኡ ከብለኩም ምሳይ ክትፀንሑ እንዳዓደምኩ ሰናይ ምክትታል 19 ሓምለ 2026 ካብ ግሩብ ኤ ክሳብ ግሩብ ዲ ካልኣይ እግሪ ግጥመን ዘካየዳ ሃገራውያን ጋንታታት ዋንጫ ዓለም ኩዕሶ እግሪ 2026 ፀብፃባተን ሒዘልኩም መፅእ ኣለኹ ናይ ሎሚ ትሕዝቶና ታሎማዓንቲ ኣብ ካልኣይ እግሪ ግጥም ዓወት ዝሓፈሰት ብራዚል አንቸሎትን ብራዚልን ዝብል ትንተና ካብቲ ናይ ቀዳማይ ትንተናና ካልኣይ ክፋሉ ክኸውን ከሎ ኣብ መወዳእታ ድማ ፅባሕ ዝጋጠማ ሓያል ግጥም ኣብ መንጎ ጀርመንን ኣይቨሪ ኮስትን ሒዘልኩም ክቐርብ ንትሕዝቶና ንምክትታል ምሳይ ክትፀንሑ እንዳዓደምኩ ናብኡ ክብለኩም ካልኣይ እግሪ ግጥመን ዘካየዳ ግሩብ ኤ ቢ ሲ ዲ ነቲ ፀወታ መቐረት ሂበናሉ ኣለዋ ምክንያቱ ኣብ ምድባተን ነጥቢ ብምሓዝ እተን ክምለሳ ዝኽእላ ጋንታታት ድሮ ንዓደን ዝምለሳ ጋንታታት በዓል ሄይትን ቱርክን እንተዘይኮይነን ካልኦት ንኸይምለሳ ዝነኽሳ ጋንታታት ሓዊስካ ሳልሳይ ፀወታ መቐረትን ዝያዳ መሳጥን ገይረን ኣለዋ ስለዚ ናብ ግሩብ ኤ እንተደኣ ኸይድና ሜክሲኮ ኣዳላዊት ሃገር ክልተ ፀወታ ተዓዊታ ክትሓልፍ ብዓብላልነት ቦታ ሒዛ ቀዳመይቲ እኳ እንተሃለወት ከም በዓል ሳውዝ ኮርያ ቼክያ ሳውዝ ኣፍሪቃ ከዓ ናይ ምሕላፍ ተኽእሎ ኣለዎን ካልአይቲ ኮይነን ናይ ምሕላፍ ተኽእሎ ዘለዎን ሰለስቲአን ጋንታታት ኣብ መበል ሳልሳይ ፀወታ እንተደኣ ተዓዊተን ናይ ምሕላፍ ተኽእሎ ኣለዎን ብዝለዓለ ሳውዝ ኮርያ ናይ ምሕላፍ ተኽእሎኣ ብሰለስተ ነጥቢ ካልአይቲ ኮይና ናይ ምሕላፍ ብዝያዳ ካብዘን ሳውዝ ኣፍሪቃን ቼክያን እያ ዘላ ስለዚ ናይ ምድብ ኤ ጉያ ጌና ኣይተወድአን ኣብ ምድብ ቢ ፍፁም ዘይተወድአ ዘይተመለሰ ሕቶ እዩ ዘሎ ካናዳን ስዊዘርላንድን ብኣርባዕተ ነጥቢአን ቀዳመይትን ካልአይትን ዘለዋ ካናዳ ግን ብብዝሒ ሕቶ ቀዳመይቲ ኮይና ነቲ ቦታ ሒዛቶ ኣላ ካናዳን ስዊዘርላንድን ነንሕድሕደን ሳልሳይ ፀወታ ከካይዳ ስለዚ ሓዲአን እንተደኣ ስዒራ ካብ በዓል ቦዝንያን ቀጠርን ድማ ሓንቲ ድስዓረት 4 ነጥቢ ብምውህላል ንስዊዘርላንድ ሓሊፋታ እውን ካልአይቲ ኮይና ናይ ምሕላፍ ተኽእሎ ኣለዋ ንካናዳ እኳ ብብዝሒ ሕቶ ናይ ተወዳደርነት ቦታ ባዕላ ተሓዘቶ ቀጠርን ቦዝንያ ሄርዘጎቪናን እውን እንተደኣ ተዓዊተን ንስዊዘርላንድ ሓሊፈንኣ ካልአይቲ ኮይነን ናይ ምሕላፍ ተኽእሎ ኣለዎም ስለዚ ብመቐረቱ ዝልለ ዘሎ ካልኣይ ግጥማት ዋንጫ ዓለም ነተን ኣብ ግሩብ ኤ ቢ ሲ ዲ ዘለዋ ጋንታታት ኣብ ተፋጠጠ ጌርዎን ዘሎ ሳልሳይ ፀወታን ማለት እዩ ኣብ ግሩብ ሲ ብራዚልን ሞሮኮን ስኮትላንድን ሄይቲን እዚኣተን ከዓ ብጀካ ሄይቲ ሰለስቲአን ጋንታታት ብራዚል ሞሮኮ ስኮትላንድ ኣብ ቅድድም ኣፍራሲን ኣትየን ዘለዋ ናይ ሰለስቲአን ግጥም ድማ ብዝያዳ ኣብ መንጎ ስኮትላንድን ብራዚልን ፀኒሕና ኣብቲ ትንተና ናይ ብራዚል ክነምፆ ኢና ሞሮኮ ግን ኣብ ልዕሊ ሄይቲ ናይ ግድን ክትዕወት ኣለዋ ሄይቲ ብልዕሊ ሞሮኮ ተዓዊታ ተምፆ ለውጢ የለን ግን ቀዳመይቲ ኮይና ንምሕላፍ ናይ ሞሮኮ ወይ ተረጋጊኣ ብስኮትላንድ ከይትምንጠል ቦታኣ ናይ ግድን ክትዕወት ኣለዋ ስለዚ ሞሮኮ ብሄይቲ ከይተሰዓረት ስኮትላንድ ብራዚል ድማ ነንሕድሕደን እንተደኣ ተዓዊተን ካብ ሓዲአን ዝተዓወተት ቀዳመይቲ ኮይና ናይ ምሕላፍ ተኽእሎ ኣለወን ማለት እዩ ዩኤስኤ እታ ብርግፅ ናይ ምሕላፍ ተኽእሎኣ ዘረጋገፀት እያ ኣውስትራልያ እኳ ብሰለስተ ነጥቢ ካብኣ ድሒራ ትኸይድ እንተሃለወት ናይ ዩኤስኤ ርግፅ ዝገብሮ ግን እታ ክትምለስ ናብ ዓዳ ኣፍሊጣ ዘላ ቱርኪ ምስ ዩኤስኤ እተካይዶ ግጥም
ስለ ዝኾነ ዩኤስኤ ተረጋጊያ እያ ዘላ ናታ ግጥምሲ ቱርኪ ኣብ ልዕሊ ዩኤስኤ ተዓዊታ ኣይተዓዊታ እተምፅኦ ለውጢ የብላን ንዓዳ ካብ ምምላሳ ኣይተርፍና ምክንያቱ ፓራጓይ ድያ ኣውስትራልያ ማዕረ እንተደኣ ወፅን ኣውስትራልያ በቲ ዘላታ ነጥቢ ተባሂሉ ቀዳሚት ኮይና ናይ ምሕላፍ ተኽእሎ ኣለዋ ምድብ ኢ ፅባሕ ዝካየድ ጀርመንን ኣይቨሪ ኮስትን ተሰሓቢ ግጥሚ ኣብ መወዳእታ መዛዘሚ ገፅና ክነምፅኦ ኢና ሕጂ ግና ድሕሪ ዝሓዘቕ ሓፀር መሰጋገሪት ብዛዕባ ብራዚልን ኣንቸሎትን ዘለና ካልኣይ ክፋል ትንተና ክነቕርቦ ኢና ምሳይ ክትፀንሑ እንዳ ብራዚልን ሄይቲን ኣብቲ ካልኣይ ግጥም ብራዚል ኣብ ሞንጎ ሄይቲ እዩ ነይሩ ብራዚል ካልኣይ ግጥማ ምስ ሄይቲ ኣብ ተካይዶ ግጥም ግድን ክትዕወት ኣለዋ ናብ ቦታ መሪሕነት ክትመፅእ ማለት እዩ ስለዚ ተፃወቲ ብራዚልን ኣንቸሎትን ነቲ መበል ሻድሻይ ግዜ ዋንጫ ዓለም ናይ ምዕታር ተበግሶኦም ከመይ ገይሮም ኣብ ባይታ ነቲ ዘሎ ህሞት ምቕያር እዩ ነይሩ ኣንቸሎቲ ካብ ምቕያር ዝተላዕለ ኣብ ፎርማስዮን ብዝቐየሮ ምቅይያር ቀዳማይ ስቴፕ እንተደኣ ኸይድና ኣንቸሎቲ 4-4-2 እዩ ፎርማስዮን ኣሰሊፉ ማለት እዩ ኣንቸሎቲ ኣብ ናይ በቐዳማይ 4-2-3-1 ብምግባር እዩ ነይሩ ተፃወቲ ድማ እቲ ቅድሚት ቀዳማይ ገይርዎ ዝነበረ ኣጥቃዒ ቲያጎ ቀይሩ ብኩንያ ተኪእዎ ማለት እዩ ኣልቤዝ ድማ ብየማን ተኸላኸላይ ድወ ዝነበረ ብዲያንጎ ቀይርዎ ስለዚ ኣብ ማእኸል ዝነበሩ ኣከፋፈልቲ ናይ ብራዚል ሰለስቲኦም እኳ ተነበሩ ቪኒሲየስ ጁኒየር ከዓ ብፀጋም ኣከፋፋላይ ብምግባር ከጥቅዕን ከከፋፍልን ብዝመደቦ ዓይነት ስታይል ንድሕሪት መሊሱ 4-4-2 ገይርዋ ናይ ኣንቸሎቲ ስራሕ ብኸምዚ ተቐይሩ ኣትዩ ተፃወቲ ብራዚል ከ ኣብ ሜዳ ከመይ ተቐይሮም ኣትዮም ነዚ ካልኣይ እግረ ግጥም እንተደኣ ሪኢና ሄይቲ ነሰላልፋ ብራዚል ዝበቅዕ ኮይና ኣትያ ምክንያቱ 5 ተኸላኸልቲ ገይራ 4 ኣከፋፈልቲ 1 ኣጥቃዓይ ብምግባር ኣትያ ስለዚ ሙሉእ ብሙሉእ ንናይ መጥቃዕቲ ብራዚል ክትተዳኸም ብዝተኻእለ ኣፅቢባ ክትሰዓር ወይ ተዘይኮይኑ እውን ተኸላኺልካ ነብስኻ ድሒንካ ኣብ መወዳእታ ብዝተረኽበ ይኹን ብዘጋጠመ ጎል ተዓዊትካ ናይ ምውፃእ ዓይነት ስታይል ሒዛ ኣትያ ናይ ሄይቲ ፀወታ ሙሉእ ዓቕማ ክትከላኸል እቲ ትኽክለኛ ዘላቶ ደረጃ ድማ ምስ ብራዚል ብኸምዚ ዓይነት ክትወፅእ እዩ ፕላና ገጢማ ኣትያ ማለት እዩ ተፃወቲ ብራዚል ነዚ ዝነበረ ህሞት ከመይ ቀይሮሞ እንተደኣ ሪኢና ናብቲ ቀንዲ ፀወታ ክነብለኩም Let's play football. ውሽጢ ፀወታ ብዘካየደኦ ፀወታ ተዳኺና ፖዚሽን እንተደኣ መፂኻ ኣብቲ ቅድሚ ፀወታ ጅማሩ ፕሬዲክት ናይ ዜን ጋንታታት ብራዚል ልዕሊ 64 እያ ፐርሰንቴጅ ሒዛ ነቲ ፀወታ ክትውድኦ ተሓሲቡ ግን ከምቲ ዝረኣናዮ ብራዚል ኣብ 57 ሄይቲ ድማ 43% ብምሓዝን ነቲ ፀወታ ወዲኡ ነው ናይ ክልቲአን ጋንታታት ናይ ሾቶ ፈተነታት ተዳሪእኻ እውን ብሓንቲ ሾቶ ፍልሊ 9 ብራዚል 8 ሄይቲ ተወዲኡ ስለዚ ብራዚላውያን ተፃወቲ ብፍላይ ኣብ ማእኸል ዝነበሩ እንተደኣ መፂና ነቲ ብዝሓለፈ ብሞሮኮ ዝተዓብለልዎ ናይ ማእኸል ሜዳ ተዓብላልነት ኣብዚ ሰዓት እዚ ብሄይቲ ኣይተዓብለሉን ግን
ድሰርሕዎ ናይ ኩዕሶ ስራሕ ይኹን ወይ ርኡይ ፈተነታት ንሸቶ ክበቕዓ ዝኽእላ ክዓሳሱስ ኣይተረኣየትን። ስለዚ ሃገራዊት ጋንታ ብራዚል ንሄይቲ 3-0 ምዕዋታ ማለት እተን ሸቶ ዝኣተዋ እንተደኣ ተመሊስናየን ኩለን ቪኒሲየስ ጁኒየር ዝሰርሐን ስራሕ እዩ። ቪኒሲየስ ጁኒየር ከዓ ከምቶም ኣከፋፈልቲ ኣብ ማእኸል ተመዲቡ እኳ እንተነበረ በቲ ዓይነት ኣሰላለፋ እንተደኣ ኸይድና አንቸሎቲ ዘቕረቦ እዩ። ግን ኣብ ውሽጢ ጋንታ ከም ዝተራድእዎ ዓይነት ስልቲ እንተደኣ ርኢናዮ ግን ኣጥቃዓይ ብራዚል ቪኒሲየስ ጁኒየር እዩ ነይሩ። በቲ ዝተረኣየ ኣብ ሜዳ ስራሕ እንተደኣ ኮይኑ ኣጥቃዓይ ናይ ብራዚል ሙሉእ ቪኒሲየስ ጁኒየር ነይሩ። ቪኒሲየስ ጁኒየር ኩዕሶ ክትስራሕ ዝግባእ ስራሕ ካብ ማእኸል ኣምፂኡ ልክዕ ኣብ ኣጥቃዓይ እዩ። እቲ ዳብል ፓስ እውን ኩሉ ኣብ ቦክስ እዩ ተዋሂቡ። ብጀካ ቪኒሲየስ ጁኒየር ደእተዋ ኩዕሶ ተዘይኮይና ካብ ናይ ምክፍፋል ኩዕሶ ፅብቕቲ ተቖሪፃ ነጥቃዓይ ዝተዓደለት ካልእ ኩሉ ቪኒሲየስ ጁኒየር ዝሰርሖ ክዕሳሱ ፅቡቕ ክዕሳሱ ኣብ ውሽጢ ቦክስ ካብ ናይ ኣጥቃዓይ መስመር ዝተዋህበ ናይ ዳብል ፓስ ፀወታ እዩ። ስለዚ ኣብ ማእኸል ዘሎ ናይ ብራዚል ሃጓፍ ዘሰይም እዩ ዘሎ። ካሳሜሮ በቲ ዘለዎ ብቕዓት እስቲል ዝሕመየሉ ፓርቲ ኣለዎ። ምክንያቱ ሎማዓንቲ ብፍላይ ጠቕላላ ብኸመይ ዓይነት ውዒሉ ክትሪኦ ዘይትኽእል እዩ። ኣብ ካምብያ እዘን ሸቶታት እዚአን ተመዝጊበን ትሪአን ኢኻ ግን ብመልሲ መጥቃዕቲ ይኹን ዋላ ብምክልኻል ካሳሜሮ ትሒቱ ከም ዝተረኣየ ፐርሰንቴጁ ኢኻ ትርኢ። ኣይደኖ ገምጋም ናይ ክስታይ ግን 7.5 ብምሃብ እዩ ሰሪዕዎ ዘሎ እሞ ከዓ በዓል ብሉፅ ኣከፋፋላይ ኮይኑ ዝወዓለ ናይ ብራዚል ሲ ሉካስ ፔካቶስ እሱ እዩ ፅቡቕ ካብ ዝተረኣየ ኩዕሶ ንኣሲስት ዝገበሮ ቪኒሲየስ ጁኒየር ርኢኻ ማለት እዩ። ካሳሜሮ ድማ ዘሰይም ቲም ክኾን ኣሎ። ሕጂ ኩዕሶ ካብ መቑራፃ ክበትካ ከሎ ድዩ ንብዙሓት ኣከፋፈልቲ ናይታ ጋንታ ክምንጥሎም ከሎ ድዩ ተራእዩ ወይስ ዝቆረፆ ኩዕሶ ካውንተር ኣታክ ድዩ ብኸመይ ተገምጊሙ ኣብ ከምዚ 7.5 ተዋሂቡ ክርዳእኒ ካለን ተመዓራሪዎ ንቪኒሲየስ ጁኒየር 7.7 ብዘሎ ዓይነት ኣገማግማ ካሳሜሮ ተፀጊዕዎ ማለት እዩ። ሃገራዊት ጋንታ ብራዚል ኣብቲ አንቸሎቲ ዝገበሮ ስራሕ ብዙሕ ንቕድሚት ክሕግዛ ዝኽእል ለውጥታት ኣርእያ ኣላ። ኣብ ተፃወትታ ግን ብዙሕ ለውጢ ኣይረኣየትን ብፍላይ ካብቶም ቀዳሞት ቤስት 11 ተሰለፍቲ ማለት እዩ። ክንብል ከለና ግን ካብቶም ቤስት 11 ተሰለፍቲ ኩንሃ ፍጹም ለውጢ ኣይረኣየን ክንብል ኣይንኽእልና። ሉካስ ፓኬታ እውን በቲ ናይ ማእኸል ፀወታ ብሉፅ ተፃዋታይ ክትብሎ ትኽእል ተፃዋታይ ቪኒሲየስ ጁኒየር ዝግብኦ ክንሱ ግን ግቡኡ ክገብር ዝግብኦ ተፃዋታይ ክንሱ ከዓ ክንዝንጓዕ የብልናን። ሬስፖንሲቢሊቲ ናይ ቪኒሲየስ ጁኒየር ኣብ ቀዳማይ ቦታ እዩ። ምክንያቱ ቪኒሲየስ ጁኒየር ሒዛ እያ ትመፅእ ዘላ ብራዚል። ራፊንያ ዋላ ሓንቲ ኣይረኣናዮን። ተወሳኺ ከዓ ካብቲ ዘይተፀበናዮ ገለ ናይ ጥዕና ምክንያት ኣጋጢሞ ካብ ሜዳ ወፂኡ። ስለዚ ራፊንያ ዋላ እተን ዝነበረን ደቃይቕ ኣይነበረን ኢልካ እንተገምገምካ ዝከሓድ ኣይኮነን። ሕጂ በተን ናይ ራፊንያ ሰዓታት ኦፍሳይድ ሲስተም ብዘውፅዎን ዝነበሩ ተኸላኸልቲ ናይ ሄይቲ ድማ ብራዚላውያን ብዙሕ ተገዲዖም እዮም። ብኦፍሳይድ ሲስተም እውን ተበሊፆም እዮም ዘለዉ። ዝበዝሐ ኦፍሳይድ 15 ግዜ ኦፍሳይድ ሲስተም እዮም ወፂኦም። ስለዚ ኣብ ናይ ተፃወቲ ብራዚል ዋላ ሓደ በቲ ዝድነቕ ዝወዓለ ኢልካ ክትገልፆ ትኽእል ብጀካ ቪኒሲየስ ጁኒየር ካልእ ዋላ ሓደ ኣይነበረን። ምክንያቱ እዛ ሄይቲ ትበሃል ሃገር ንኻልኣይ ግዜ ኣብ ዋንጫ ዓለም ትሳተፍ ዘላ እሞ ከዓ ብሉፅ ዝኾነ ተመክሮታት ዘይብላ እያ።
ኣብ ልዕሊ እዚኣስ እዞም ሓያላት ምኩራትን ኣከፋፈልቲ ተዓዊቶምን በሊፆምን ክትሪኦም ኢኻ ትሓስብ። ናይ ማጋላሃስን ናይ ማሪኮስን ፀወታ ድማ ንክሊንሽት ዝኸውን ስራሕ ብዙሕ ሰሪሖም ኢልካ ክትነኣደሎም ክትዛረበሉ ትኽእል ስራሕ ኣይነበረን። ምክንያቱ ዘሸግሮም ተሰርሐ ስራሕ እኳ ተዘይነበረ ግን ሄይቲ ብዓቕማ ካብቲ ተናዒቓቶ ወይ እውን ተገምጊማቶ ዝመፀት ኣካይዳ ዘይኮነስ ዝግባኣ ጌራ ዝተሰዓረት ጋንታ እያ። እተን ድውኣት ዋሸቶታት እኳ ኩለን ሳፕራይዝ ዝገብራ እኳ እንተነበራ ካብቲ ኦፍሳይድ ሲስተም ክፃወትዎ ዝሓስቡ ተነበረ ብሓፈሻ ሃገራዊት ጋንታ ብራዚል ብፍላይ ተፃወቲ ንሄይቲ ስዒሮም ኢልካ ኣብ ፅቡቅ ኣለዉ ምባል ብጣዕሚ እዩ ከሸግር። አንቸሎቲ ግን ኣብዛ ካልኣይቲ እግረ ግጥም ፅቡቅ ኣሎ። ምክንያቱ ንውሳኔታቱ ደጊሙ ፀኒዑ ሒዙ ኣብ ተግባራውነት ኣርኢዎ እዩ። ኣጥቃዓይ ክቅየር ዝግብኦ ቀይሩ ትኽክል። ኣብ ምክልኻል ተደጋጋሚ ብጫ ዘብዝሕ ዝነበረ ናይ ብቀዳማይ ድወ ዝነበረ ኤልቢያዞ ንዕኡ ቀይርዎ ብዳኒሎ። ስለዚ ፅቡቅ ኢና ዘለና። ሳንቶስ እውን ፅቡቅ ተኸላኻላይ ብፀጋም ዘሎ እዩ ኣቦትኡ ኣሎ ክሳብ ሕጂ። ስለዚ ንሃገራዊት ጋንታ ብራዚል እቶም ዝግብእዋ ክቅየሩ ዝግብኡ ተፃወቲ ቀያይሮም ማርቲኔሊ እትይዎ ክልተ ጥቃዕቲ እትዩ ንቬኒሲየስ ጁኒየር ኣውፂዎ ብጣዕሚ ዝግብኦ ስራሕ ዝሰርሕ ዘሎ አንቸሎቲ እዩ። ንካሳሜሮ ከየውፅኦ ብምውድኡ ግን ካሳሜሮ ኣበይ ነይሩ ክሳዕ መወዳእታ ክፃወት ብምኽኣሉ ናይ አንቸሎቲ ተደጋጋሚ እዚ ዓይነት ጉድለት ቁርተይ ካብቲ ዝነበረ ተወሳኺ ክሳብ ሕጂ ዘይተጠንቀቐላ እዩ። ብፍላይ ካሳሜሮ ብሓድሽ ኣከፋፋሊ ኤዲኖስ ክትክኦ እናተላበና ብፍላይ ድማ እዚ ግዜ እዚ 3-0 ዝተዓወተት ብራዚል ግዚኣ ነቶም ሓደሽትን ንኣሽቱን ክትጥቀመሎምን ኣብዚ ድኹም ፀወታ እትያ ድማ ክትግምግሞምን ምክንያቱ ኣብ ወሳኒ ግጥማት ንምእታው ዝተፈላለየ ፈተነታት ክትገብር እዩ። ንምሕፀን አንቸሎቲ ዝገበሮ ኩሉ ተግባራት ኣዝዩ መሳጢ ነይሩ። ኣብ ሳልሳይ እግረ ግጥም ግን ከመይ ገይሩ አንቸሎቲ ክብድሆ እዩ እንተደኣ ኢልካ ናብኡ ዘእቱ ኣርእስትና Let's play football. ኣብ ሳልሳይ ግጥም ምስ ስኮትላንድ አንቸሎቲ በዛ ዘላ ፎርማሲዮን 4-4-2 እንተደኣ ከይዱስ ንሃገራዊት ጋንታ ስኮትላንድስ ይብድሓዶ እንተደኣ ኢልካ ብምንም ተኣምር ክብድሕ ኣይክእልኒ። ትክክለኛ ተፃወቲ ሒዙሎ ግን እዞም ዘለዉ ተፃወቲ ክሰልፎም ዝግብኦም እዮም። ዋላ ሓደ ክልውጠሎም ዝኽእል የለን አንለስ ካሳሜሮ እንተዘይቀይርዎ ናይ ለውጢ ኣብ ልዕሊ ስኮትላንድ ዘምፅእ ለውጢ ግን ዋላ ሓንቲ የብሎምን ብራዚላውያን። ሳሰይቲ ፀወታ ድማ ስኮትላንድ ቀለልቲ ኮይኖም ዝረኣዩ ጋንታ ኣይኮኑን። ምክንያቱ ሎማዓንቲ ኣብ መንጎ ስኮትላንድን ሞሮኮን ዝተካየደ ፀወታ ምስ ረኣናዮ ስኮትላንድ ብዝደለይዎ ስራሕን ብዝደለይዎ ፎርማሲዮንን ክበልፁን ሓይልን ኩዕሶን ከርእኻ ዝኽእሉ ጋንታ ምዃኖም ምስ ሞሮኮ ርአዮም ማለት እዩ። ብፍላይ ሞሮኮ ቅድሚ ካምብያ ንሃገራዊት ጋንታ ስኮትላንድ እኳ ፅቡቅ ምልከታን ፅቡቅ ድፍረታን ኣርኣያ እንተወዓለት ስኮትላንድ ክከላኸሉ እዮም ኣምስዮም ኣብ ሜዳኣ ንክፃወቱ እዮም ዓዲሞም እምበር ዓብሊላቶም ኣይኮነትን ነይራ። ከምዚ ዓብለልዋ ከዓ ድሕሪ ካምብያ ብዝተካየደ ፀወታ ተሪኢኻ ይከላኸሉ እሞ ድሕሪ 3 ፓስ ወይ 3 ተፃወቲ ዝትንክፍዎ ኩዕሶ ኣብ ቦክስ ዝበፅሑ ነይሮም። ፀገም ናይ ስኮትላንድ
ኣብ ውሽጢ ቦክስ ዘለዉ ኣጥቃዕቲ በፍጹም ተኣምር ናይ ሾቶን ናይ ምፍታንን ተኽእሎ ኣይትርእየሎምን ኢኻ እምበር ስኮትላንድ ንሞሮኮ ዓብሊሎም ኣብ ቦክስ ንምብፃሕ ከይተሸገሩ እዮም ውዕሎም ከይተሸገሩ በቃ ዘዳኽም ስራሕ ኣይገበረትን ሞሮኮ ልዕሊ ትፃወት ስኮትላንድ ብጣዕሚ ኣንፃር ኮይኑ እዩ ምስዩ ሞሮኮ ንብራዚል ክትዕብልላ ከላ ክትሪኣ ከለኻን ሎማዓንቲ ብስኮትላንድ ክትዕብለል ከላን ዘይተሓስቦ ዘይትግምግሞ እዩ ነይሩ እዚ ግን ነሰላለፍኦም ብጣዕሚ ተድንቆ 3-5-2 ኮይኖም ዝሰላለፉ ደለዉ ኣሜይዝን ኢኻ ኣበይ ከም ዘለዉ ተፃወቲ ትሪኦም ኢኻ ኣብታ ኩዕሶ ዘለዋ ክልተ ተፃወቲ ኣለዉ ኩዕሶ ተተደርብያ ከዓ ክልተ ተፃወቲ ትረኽበሎም ኣብ ዝተፈላለየ ኤርያ ዝርከቡ ፊዚካልን ፊትነስን ዘርኣዩ ተፃወቲ ስኮትላንድ ምስ ብራዚል ከ እንተደኣ ኢልካ ምስ ብራዚል ከምዚ ንሞሮኮ ዝበለፅዋ እሞ ከዓ ሞሮኮ ከዓ ንብራዚል ዝበለፀቶም ስኮትላንድን ብራዚልን እንታይ ክኾና እየን እንተተባሂሉ ዝኸበደ ግጥም ንብራዚላውያን ክኾኖም እዩ በዚ ኣሰላለፋን በዚ ኣንቸሎቲ ወዲእዋ ደሎ ፎርማሲዮን ናይዛ ሎማዓንቲ እንተደኣ ኮይኑ ከዓ ብጀካ መስመር ምጥቃዕ ብራዚል ኣብ ማእኸል ኣዝዮም ክሽገሩ እዮም ነዚ ድማ እቶም ክሳብ ሕጂ ብሉፃት ተኸላኸልቲ ተባሂሎም ዘለዉ ማጋልሃስን ማሪኮስን ተፈቲኖም ክሓልፉ ኢኻ ክትርኢ ኣብ ውሽጢ ቦክስ ናይ ምእታው ተኽእሎ ናይ ስኮትላንድ ዝለዓለ እዩ ሸቶ ናይ ምፍታን ይትፀገም ሕጂ ግን ናይ ግድን ጎል ክእትውን ክዕወቱን ስለ ዘለዎም ተቐላጢፍካ ከም ናይ ሞሮኮ ተደኢትካ ኣብ ቀዳሞቱ ደቃይቕ ናብ ተሓልፈሉ መድረኽ ክሽገር ከም ምዃንካ ስለ ዝፈለጡ ክሕይሎምን ክፅንክሮምን ብራዚል ኣብ ሳልሳይ ፀወታን ሳልሳይ ክፋል ትንተና ይራኽበና ፅኒድኩም ስለ ዝሰማዕኹምና ኣዝየ እንዳመስገንኩ ብዛዕባ ፅባሕ ዝካየድ ኣብ መንጎ ጀርመንን ኣይቨሪኮስን ሕፅር ዝበለ ሃይላይት ይህበ ከፋነወኩም እየ ስለምክትታልኩም ኣዝየ የመስግን ብሩኽ ለይቲ ቻው Let's play football. ጀርመንን ኣይቨሪኮስን ፅባሕ ክራኸባ እየን ካልኣይ ግጥማተን እየን ከካይዳ ኣብ ቀዳማይ ግጥመን ክልቲአን ጋንታታት ተዓዊተን እየን ጀርመን ግን ብብዙሕ ጎል እያ ነቲ ጉሩብ ኢ ትመርሖ ዘላ ጀርመን ምስ ኣይቨሪኮስ ኣብ ዘካየድኦ ግጥም ክልቲአን ጋንታታት ማዕረ ተወፅአን እውን የዋፅአን እዩ ስለዚ ኣይቨሪኮስ ፅባሕ ኣብ ዝካየድ ግጥም ንማዕረ ንምውፃእ እንተሰሪሓ እውን ብጣዕሚ ዘዋፅኣ እዩ ምክንያቱ ኮራካዋ ሳልሳይ ግጥማ ምስ ኣይቨሪኮስ እያ ክትካየድ ጀርመን ግን ምስ ኢኳዶር እዩ ስለዚ ኢኳዶር ኣብ ልዕሊ ኩራካዋ እንተደኣ ተዓዊታ 3 ነጥቢ ሒዛ ምስ ጀርመን ክትራኸባ ሕጂ ጀርመን ፅባሕ ኣብ ተካይዶ ምስ ኣይቨሪኮስ ግጥማ ግድን ክትዕወተሉ ዘለዋ መድረኽ ምክንያቱ ሳልሳይ ግጥማ ምስ ኢኳዶር ተሪርን ከቢድን ዝኾና ንኣይቨሪኮስ ግን ናብ ኮራኮዋ ኺዳ ካልአይቲ ኮይና ናይ ምሕላፍ ተኽእላ ዋላ ሓንቲ ፀገም የብላን ሎሚ ፅባሕ ዋላ ብጀርመን ዝተሰዓረት ካብ ኮራኮዋ ነጥቢ ብምፅያ 6 ነጥቢ ብምሓዝ ካልአይቲ ኮይና ናይ ምሕላፍ ተኽእላ ክህልዋ እዩ ስለዚ ናይ ጀርመንን ኣይቨሪኮስን ፀወታ ዘገድስ ካብ ምድበን ቀዳመይቲ ኮይና ናይ ተሓልፍ ጋንታ እዩ ካልአይቲ ኮይና ናይ ተሓልፍ ጋንታ እውን ዕድል ኣለዎ ክልቲአን ማዕረ ኮይነን ተወፅአን ማለት እዩ ስለዚ ንኣይቨሪኮስ ከምቲ ጀርመን ዝፃወትዎ ኩዕሶ ክትሕዛ ግን ኣብ ሜድኦም መፂኻ ቦርቶኦም መፂኻ ዋላ ሓንቲ ነገር ከይትገብር እናተኸላኸሉ ክሕዝዋ ከለዉ ከዓ ከምታ ዝደልይዋ ኣጥቂዖም ከመዝግብዎ ዝደልዩ ገይሮም ከእትዉኻ ዝፍትኑ ከምኡ ኣይቨሪኮስ ልክዕ ከም ናይ ጀርመን ቅዲ ገይሮም ተፃዊቶም ንጀርመን ክብድህዎም እዮም ዋላ ሓንቲ ከምዚ እንዳህረፉ ጀርመናውያን ስጋ ከም ዝደለየ ክርቢ ከወትፉኻ ከቕርቡኻ ልክዕ ቦታታት ተኸፊቱ ፍንጭልጭል ኢሎም ብትንትን ኢሎም ድማ
ኣብ ገፊሕ ፓሳት ተዓዳዲሎም ኣብ ውሽጢ ቦርታ ክኣትዉ ስለ ዘይጽግሞም በዚ ነገር እዚ ከይተዳሃልካ ኩሉ ፀወትኦም ኣብ ቦርታኻ መፅዮም ክሳብ ዝፃወቱ ክፉት ጌርካ ጥራይ ምቕራብ ዝበለፀ ኮይኑ ይስማዓና። ስለዚ ነዛ ብ3 ነጥቢ መሪሓ ተስፋ ኣፍሪቃውያን ኮይና ዘላ ኣይቨሪ ኮስት ፅባሕ ፅቡቅ ዕድል ንመንየላ።